أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይሆን ዘድራ እግዚአብሔር አምላክ ከመ ይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ልዑል እግዚአብሔር አምላክና ክሰበ ሰዓት እዚኣ በጸጋን ምጥዕናን ስለዛዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሓን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴ ንጽሕያ ከምኡውን ንኹሎም ቅዱሳና እግዚአብሔር አምላክና ብዘኽበሮም ጸጋ ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘላለም ንዖም ይኹን አሜን። ክልተ ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሚያዝያ ክልተ ኣብ መላእ ዓለም ዘለኹም ኩልኹም ቅዱስ ዮሐንስ ኣብ ዝቆምኩሞ ግርማኹም ኣብ ዝዓንቀፍኩሞ ደገፍኩም ብቅድሜኹም ይምራሕኹም ብድሕሪኹም እውን ይከተልኩም በረከትን ረድኤትን ናይ መጥመቀ መለኮት ቅዱስ ዮሐንስን ምስ ኩላትና ይኹን ዝተባረኸን ዝተቀደሰን መዓልቲ ይግበረልና አሜን። ሚያዝያ ክልተ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ክርስቶፎሮስ ትርጉሙ ለባሴ ክርስቶስ ማለት እዩ። ከምዃኑ ኣብ ናይ ሐዋርያት ዘመን ዝነበሩ ብዙሓት ቅዱሳን በዚ ስም ይጽውዑ ነበሩ። ካብዚኣቶም ሓደ ቅዱስ ክርስቶፎሮስ ሃገሩ ብላዕለ ሰብ ዝበልዑ በላዕተ ሰብ ወይ ከዓ ሰብ ዝበልዑ እዩ። እዛ ሃገር ሕጂ ኣበይ ከም ዘላ ብትኽክል እኳ እንተዘይተፈልጠ ናይ ቅዱስ ማትያስ ሃገረ ስብከቱ ብምዃና ኣብ ወሰን ናይ ኣውሮፓን እስያን ኣካባቢ ከም ዝኾነት ግን ትግመት። ናይዚ ኣካባቢ ሰባት ብዘይካ ናይ ሰብ ስጋ እኽሊ ይጥዕሙ ኣይነበሩን። ቅዱስ ማትያስ ግን ኣብ ልዕሊኦም ዝሓደረ ርኹስ መንፈስ ኣውፂኡ የእመኖም እሞ ካብቶም ደቂ ዓዲ ድማ ሓደ ገጻተ ከለባት ናይ ከልቢ መልክዕ ዘለዎም ነበሩ። ክርስቶፎሮስ ድማ ካብኦም ሓደ ኣነበረ። ብክርስቶስ ኣሚኑ ምስ ተጠመቐ ግን ብስብከቱ ንብዙሓት የእሚኑ ስለ ሃይማኖት ድማ ብዙሕ ፀዋትወ መከራ ተቐቢሉ በዛ ዕለት ብሰማዕትነት በዛ ልሙዓንቲ ዓረፈ አሜን። ካብ ናይዚ ቅዱስ ሰማዕት በረኸት አምላኹ ያዓድለና አሜን። ክብርን ምስጋናን ንዑ ይኹንና አሜን። አርኬ ድማ ከምዚ ይብል ሰላም ለክርስቶፎሮስ ዘተጸወወ በጸብ ውስተ ብሔሩ ዝአምነ በስብከተ ማትያስ ረድእ በየተቀትለ በእንተ ክርስቶስ እግዚ ወሰላም ለሞቱ ምስሌሁ በስን ክልኤቲ አንስት ወአምስት ሰብ ይብል በረኻቱ ይሕደረና አሜን። ከምውን በዛ ልሙዓንቲ እዚኣ ናይ ቅዱስ መላሊኤል ወዲ ቃይናን መዘከርታ ዕረፍቲ እዩ። መላሊኤል 165 ዓመት ነበረ። ንያሬድ ድማ ወለዶ። ንያሬድ ምስ ወለዶ ድማ 730 ዓመት ነበረ። ኣወዳትን ኣዋልድን ድማ ወለደ። ንመላሊኤል ድማ ኩሉ ዘመኑ 895 ዓመት ኮነ። እዚ ድማ ክልተ ሚያዝያ ኣብ ዕለተ ሰንበት እዩ። ኣብ ውሽጢ መዛግብቲ ድማ ቀበርዎ። በረኸት ኣምላኹ ድማ ኣብ ልዕልና ይሕደር ንዘለዓለም ዓለም አሜን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብናይዞም ኩሎም ቅዱሳን ጸሎት ተጋድሎ ሰማዕትነት ብኩሉ ጋዕሮም ይምሓረና እግዚአብሔር አምላኽ
ኣሜን። ክልተ ሚያዝያ ዝውዕሉ ዓመታዊ ናይ ቅዱሳን በዓላት ድማ ቅዱስ ክርስቶፎሮስ ሐዋርያን ሰማዕትን፣ ኣባ ስምዖን ዝሃገረ ሓሊባ፣ ቅዱስ መላሊኤል ናይ ያሬድ ኣቦ ካብ ኣዳም ሓምሻይ ትውልዲ፣ እግዚአብሔር ንፀሓይን ወርሕን ከዋኽብትን ዝፈጠረ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ታዲዮስ ሐዋርያ፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዝሃገረ ብሕንሳ። አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓል መላእክት ተአርምልን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።